ኣወዳት ብዙሕ ግዜ ምስ ዘየፍቅርወን ኣዋልድ ናብ ዓራት ይኸዱ እዮም። ንምንታይ ከምኡ ጌርካ ኢልካ ምስ ትሓቶም፣ ኣወዳት ከመይ ኣለኹም ሎሚ? ደሓን ዶ ኣለኹም? ብዛዕባ ደቂ ኣንስትዮ ክንዲ ምንታይ ዝኣክል ትፈልጡ? ብዛዕባ ናይ ምስማዕ ክእለተን ሰሚዐን ከ ከመይ ብውሽጠን ማኔጅ ከም ዝገብርኦ ትፈልጡ ዶ? ሎሚ ብዛዕባ ደቂ ኣንስትዮ ዘይትፈልጥዎ ምስጢር ክነግረኩም እየ። ኣወዳት ቃላት ወይ ዘረባ ሰሚዖም ኣገናዚቦም፣ ኣደይቦም፣ ኣውሪዶም ይገድፍዎ እዮም ወይ ድማ ይጉሕፍዎ እዮም። ዘየድልዮም ደርብዮም ዘድልዮም ይሕዝዎ። በንጻሩ ድማ ኣዋልድ ነቲ ዝሰምዐኦ ዘረባ ይነብርኦ እየን። ሎሚ ዝተዛረብካያ ጽቡቕ ነገር ምሉእ መዓልቲ ብኡ ክትሓስብን ትገብሮን እያ። ዝተዛረብካያ ሕማቕ ዘረባ ድማ ልክዕ ከምዚ ብውሽጣ ሒዛ ኣብቶም ቃላት ክትነብር ትጅምር። በቲ ዝተዛረብካዮ ኔጋቲቭ ቃላት ካባኻ ምህዳም እያ ትጅምር። ትዛረቦም ተውጽኦም ቃላት ንምምራጽ ክትጅምር ኣለካ። ብጣዕሚ ሕጉሳት ሰብ ሓዳር ምስ ንርኢ ተዓዲሎም ኢና ምሽ ንብል? ግን ዕድል ኣይኮነን። ዕድል ሕጉስ ሓዳር ኣይህበናን እዩ። ፍልጠት ግን ብጣዕሚ ሕጉሳት ሰብ ሓዳር ይገብረና። ብዛዕባ ተፈጥሮ ሓንቲ ጓል ኣንስተይቲ ኣእምሮኣ ከመይ ይሰርሕ እንተፈሊጥካ፣ ንሓንቲ ጓል ከመይ ጌርካ ትሕዛ ብጣዕሚ ቀሊል እዩ ዝኾነካ። መኪናኻ ብጣዕሚ ትፈትዋ፣ ብዙሕ ገንዘብ ኣውጺኻ ኢኻ ገዚእካያ ንበል። ንግሆ ተሲእካ ግን ናተይ መኪና ጽብቕቲ፣ ከመይ ሓዲርኪ ኢልካ እንተ ትስዕማ ግን፣ ተሲኣ ባዕላ ምኸደት ዶ ኮይኑ ይስምዓኩም? ኣይትኸይድን እያ። መኪና ትንቀሳቐስ ጋዝ ምስ ትህባ ጥራይ እዩ። ተዘይኮነ ግን፣ እዚ ኩሉ ገንዘብ ከፊልካ ዝገዛእካያ መኪና ባዕላ ናብ ወላ ሓደ ቦታ ሒዛትካ ኣይትኸይድን እያ። ናይ ወዲ ሰብ ነገር ከኣ ልክዕ ከምኡ እዩ። እቲ ዘድልየና ነገር እንተ ዘይረኺብና፣ እንተ ዘይሰሚዕና፣ ናብ ቅድሚት ክንስጉም ኣይንኽእልን ኢና። ሕጉስ ህይወት መታን ክህልወና፣ ናይ ህይወት መፍትሕ ኩላህና ንደሊ ኢና፣ ምሽ? ናይ ህይወት መፍትሕ ግን ናይ ህይወት ሕግታት፣ መምርሒታት ምርዳእ፣ ምፍላጥ፣ ምእዛዝ፣ ብድሕሪኡ ድማ ምስ እንገብሮ ሕጉስ ህይወት ከም ንነብር ይገብረና። ሎሚ ሓደ ምስጢር ክነግረኩም። ዝኾነ ዓይነት ኣሎ ዝበሃል ሕማቕ ነገር ብዛዕባ ሰበይትኻ ኮፍ ኢልካ ክትሓስብ ትኽእል ኢኻ። ምሉእ መዓልቲ፣ ምሉእ ለይቲ፣ ወላ ሓደ ሓይሊ ኣይክልክለካን እዩ። ግን ኣፍካ ከፊትካ ምዝራብ ኣይትኽእልን። ሓደ ሕማቕ ቃል ኣውጺኻ ምስ ትዛረብ፣ ምሉእ ወርሒ ኣብታ ዝተዛረብካያ ቃል እያ ትነብር። ሰበይትኻ ትርሕቀካ፣ ዘይከውን ጠባይ ተርእየካ፣ ወይ ድማ ምስቲ መሓዛ እዩ ትብሎ ወዲ፣ ንስኻ እውን ምስኡ ክትከይድ ዘይትደልያ፣ ምስኡ ብጣዕሚ ምርኻብ ምውጻእ ትጅምር። ንምንታይ ይመስለካ እዚ? ሕማቕ ዘረባ ተዛሪብካያ ኢኻ። ንስኻ ከም ዓቢ ነገር ኣይረኣኻዮን፣ ወይ ድማ ኣብቲ ሰዓት ነዚ ዝተዛረብካሉ ምኽንያት በቲ ዘጋጨወኩም ነገር ሓሪቕካ ክትከውን ትኽእል ኢኻ። ሰበይትኻ ግን ኩሉ ሕማቕ ቃላት ተውጽኦ ኣብኡ እያ ትነብር። በንጻሩ ድማ ኣብ ቅድሚ መሓዙታ፣ ፈተውታ ዘድንቓ ወዲ፣ ብዛዕባ መልክዓ፣ ኣተሓሳስባኣ ዘድንቓ ወዲ ኣብ ህይወታ እንተሎ፣ ንዕኡ ክትገብሮ፣ ክትነብሮ እውን ትጅምር። ኔጋቲቭ ነገራት ትዛረባ እንተኾይንካ ግን፣ ነዚኦም ቃላት እዚኦም እንዳነበረቶም፣ ካባኻ እንዳሃደመት፣ ናብ ካልኦት ሰባት እንዳቐረበት እያ ትኸይድ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ምስ ኣፍቃሪትካ ብዝተፈላለየ ነገራት ክትጋጨዉ ትኽእሉ ኢኹም። ንስኻ ትዛረቦም ቃላት መሪጽካ ኣይትዛረቦምን። እንተ ሓሪቕካ እውን ምናልባት ንግሆ ምስ ትበኣሱ ንስኺ ኣይርድኣክን እዩ ኢልካያ ኣለኻ ንበል። ወይ ድማ ኪዲ ብጣዕሚ ኢኺ ተጽልእኒ ኢልካያ ኣለኻ። እንታይ ዓይነት ርእሲ እዩ ዘለኪ? ነዚ ምሕሳብ ኣይትኽእልን? ከምዚታት ነገራት ኢልካያ ክትከውን ትኽእል ኢኻ። ሽዑ ንሳ ድማ ልክዕ ከምቲ ናትካ ሕማቕ ቃላት ተዛሪባ ኣላ ንበል። ከምዚ ዝበለትኒ ንምንታይ? ኣነ ከምኡ ኣይኮንኩን። ፈታዊ ነብሱ ኢላትኒ፣ ግን ኣነ ከምኡ ኣይኮንኩን። ንዓኣስ ይገብረላ እንድየ፣ ስቕ ኢላ እያ ኢልካ ትሓልፎ። ንሳ ግን ካብታ ዝተዛረብካላ መዓልቲ ጀሚራ፣ ሙሉእ መዓልቲ ሙሉእ ለይቲ ብዛዕባ እቲ ዘውጻኻላ ሕማቕ ቃል እያ ትሓስብ። ከምዚ ዝበለንስ ከምዚ ስለ ዝሓስብ እዩ፣ ወይ ድማ ከምዚ መበሊኡ ስለ ዘይፈትወኒ እዩ። እዚ ኔጋቲቭ ነገራት ኩሉ ኣነ እየ ማለት እዩ። ስለ ዝዕዘበኒ እዩ፣ ወይ ድማ ኣብ ውሽጡ ሕማቕ ጽልኢ ስለ ዘለዎ እዩ፣ ወይ ድማ ካባይ ክርሕቕ ደልዩ ኣሎ ማለት እዩ ኢላ ብጣዕሚ ብዙሕ ነገራት ክትሓስብ ትጅምር። ሽዑ ካብቶም መሓዙተይ ትብሎም ኣወዳት፣ ንስኺ እኮ ብጣዕሚ ሓያል ስማርት ሰብ ኢኺ፣ መልክዕኪ እኮ ዝኾነ ወዲ ዝሃርፎ እዩ፣ ሎሚ ተኸዲንክዮ ዘለኺ ብጣዕሚ እዩ ዘመልክዓልኪ ዝብላ መሓዛ ትብሎ ወዲ ካብኡ ክትሰምዕ ከላ ምስቲ ንስኻ ትብላ እያ ተነጻጽሮ። እቲ ናትካ ቃል ሞራላ ከም ዝስበር፣ ተስፋ ከም ትቖርጽ ክገብራ ከሎ፣ እዚ ናይ መሓዙተዮም ትብሎም ቃላት ድማ ሓጎስ፣ ሰላም፣ ሞራል ይህብዋ ኣለዉ ማለት እዩ። በዚ ኣይትጠራጠር። ነዚ መሓዛዩ ትብሎ ወዲ ኩሉ ግዜ ክትረኽቦ ክትደልን ክትቀርቦን እያ። ንዕኡ ንምርካብ ትህንጠ እያ። ንግሆ ክዳና ሓርያ ትኽደኖ፣ ነቲ ጽቡቕ ከም ዘላ ዝነግራ ሰብ ንምሕጓስ ኢላ እያ ትኽደኖ። እዚ ዕሽነት ይመስል ምሽ? ግን ናትና ናይ ደቂ ኣንስትዮ ተፈጥሮ ከምኡ እዩ። ኣብቲ ዝንገረና ቃል ኢና ንነብር። ስለዚ ትዛረቦም ቃላት፣ ብፍላይ ሰብ ሓዳር ተኾይንኩም፣ ንበዓልቲ ቤትኩም ብፍጹም ሕማቕ ቃል ከይትዛረቡ። ነዚ እዩ ብዙሕ ሓዳር ብዘይረብሕ ምኽንያት ዝፈርስ። ብዙሓት ደቂ ኣንስትዮ ብዘይ ኣቦ ዝዓብዩ ቆልዑት ዝወልዳ ነዚ እዩ። ንሕሰቦ እሞ፣ በዚ ንእሽተይ ምኽንያት ቆልዑት ብዘይ ኣቦ ክዓብዩ፣ ንሕና ደቂ ኣንስትዮ ጸጽቡቑ ደስ ዝብል ቃላት ዝነግረና ወዲ ስለ ዘፍቅረና ዝመስለና ምስኡ ብጣዕሚ ኢና ንቀራረብ። ሓደ ሓደ ግዜ ድማ ስምዒትና ዘደናግር ቃላት ካብ ኣወዳት ሰሚዕና ንጋገ ኢና። ነቲ ሰብ ጽቡቕ ጌርና ከይፈለጥናዮ ድማ ምስኡ ንድቅስ። ሽዑ በይንና ቆልዑት ነዕቢ። ኣወዳት ክትሰምዕዎ ዘለኩም፣ በዓልቲ ቤትካ ዘይኮነት ጓል ወይ ከኣ ኣፍቃሪትካ ዘይኮነት ጓል ብፍጹም ብጣዕሚ ዝተጋነነ ጽቡቕ ኣድናቖት ክትህባ የብልካን። ምኽንያቱ ኣዋልድ በቲ ዝሰምዕኦ ነገር ስለ ዝነብራ ፍቕሪ ድሕዘን። በዚ እዩ ድማ ኩሉ ግዜ ምስ ሓላፊኤን ወይ ምስቲ ዘስርሐን ሰብ ፍቕሪ ዝሕዘን። ንሳ ናቱ ጸሓፊት እንተኾይና፣ ብቐጻሊ ጽቡቕ ጽቡቕ ቃላት ካብኡ ትሰምዕ እንተኾይና፣ ከይደለየት ፍቕሪ ይሕዛ እዩ። ሽዕኡ እቲ ሓለቓኣ ጥንቃቐ ዘይብሉ እንተኾይኑ፣ ኣብ ዘይከውን ናይ ፍቕሪ ታሪኽ ይኣቱ። ካብ ዝገርመኩም፣ መበገሲኡ ናይዚ ካብቲ ናይቲ ሓለቓ ጽቡቕ ቃላት ዝወጽእ እዩ። ሎሚ ጽብቕቲ ኣለኺ፣ ሎሚ ዝሰራሕክዮ ስራሕ ብጣዕሚ ደስ ኢሉኒ። ከምዚኦም ዓይነት ቃላት ንደቂ ኣንስትዮ ከም ዝነብርኦ እዩ ዝገብረን። እታ ጸሓፊት ብስራሕ ስለ ዘሐጎሰቶ፣ ጽቡቕ ጽቡቕ ነገራት ክነግራ ይኽእል እዩ። ብጣዕሚ ንፍዕቲ ኢኺ፣ ብጣዕሚ መስተውዓሊት ኢኺ፣ ንዓኺ ዝረኸበ ሰብ ዕድለኛ እዩ። ከምዚኦም ዓይነት ነገራት ቀለልቲ ይመስሉ እዮም፣ ግን ንሳ ሓይሊ እያ ትምላእ። ንዓኣ ዝተፈለየ ስምዒት ክፈጥረላ እዩ ዝጅምር። ንስኻ ትህባ ኣድናቖት ብስርሓ ስለ ዝተሓጎስካ ክኸውን ይኽእል እዩ፣ ወይ ድማ ኣከዳድናኣ ስሒብካ ክኸውን ይኽእል እዩ። ግን ብጣዕሚ ክትጥንቀቕ ኣለካ። ብፍላይ ኣፍቃሪት እንተላትካ፣ ንኻልእ ጓል ትህቦ ኣድናቖት ዝተጋነነ ክኸውን የብሉን። ኣዋልድ ካብ ሰብኡተን ሕማቕ ቃላት ዝሰምዓ እንተኾይነን፣ ምስ ኣወዳት መሓዙተን ወይ መሳርሕተን ይወጻ እየን። እዚ ዝኾነሉ ምኽንያት ድማ ሰብኡተን ዝዛረብዎ ቃላት ኣይመርጹን እዮም። ምስ ሓረቑ ሕማቕ ሕማቕ ቃላት ይዛረብዎን እሞ፣ እዛ ጓል እዚኣ ናብ ሓደ ዘዘናግዓ፣ ሓይላ ዝመልሳ፣ ኣጆኺ ዝብላ፣ እስኺ እኮ ጽብቕቲ ኢኺ ዝብላ ናብኡ እያ ትኸይድ። ንሱ ከስተውዕል ስለ ዘይክእል እዩ እምበር፣ ንስኺ እኮ ካልእ እዩ ዝግብኣኪ። ከማኺ መስተውዓሊት ረኺቡሲ እንታይ ከፊእዎ እዩ ከምዚ ዝገብር እንዳበለ ዘጸናንዓ ወዲ፣ ከይደለየት ወላ ምስኡ ክትድቅስ ትኽእል እያ። ሽዑ ተመሊሳ ትሓስብ እሞ ትስንብድ። ከመይ ኣብ ከምዚ ዓይነት ታሪኽ ኣትየ? እዚ ትኽክል ኣይኮነን ትብል። ግን የእምሮኣ ናብቲ ጽቡቕ ዝዛረባ ሰብ ጥራሕ እዩ ዝመርሓ። ሰባት ክቐርቡና ከለዉ ኣጸቢቕና ሓቀኛ መንነቶም ንምፍላጥ ብጣዕሚ ክንጽዕር እዩ ዘለና። ምስቶም ንላለዮም ሰባት ሓቀኛ ህይወት መታን ክህልወና፣ ምርድዳእ መታን ክንክእል፣ ብዛዕባ ኣእምሮኦም ክንርዳእ ምስ ንኽእል ኢና። ሓደ ሓደ ግዜ ምስ ሰባት ኣብ ዘረባ ስለ ዘይተረዳዳእና ጥራይ ሕማቓት ሰባት ጌርና ንወስዶም ኢና። ወይ ድማ ሓደ ሓደ ግዜ ነቶም ተገዲሶም ዝሰምዑና ሰባት ጥዑያት ሰባት ጌርና ንወስዶም። እዚ ግን ትኽክል ኣይኮነን። ኣዋልድ ብዛዕባ ኣወዳት ኣጸቢቐን ክፈልጣ ኣለወን። ኣወዳት ድማ ልክዕ ከምኡ ብዛዕባ ኣዋልድ ኣጸቢቖም ክፈልጡ ኣለዎም። ከምቲ ኣብ ትምህርቲ ዲግሪ ንምምጻእ ንጽዕሮ፣ ብዙሕ ነጽንዕ፣ ነንብብ፣ ሰባት ንሓትት፣ ላይብረሪ ንኸይድ፣ ሙሉእ ለይቲ ሪሰርች ክንገብር ኢና ንሓድር ምሽ? ሓዳር ምምስራት ወይ ድማ ትኽክለኛ ሰብ ንምርካብ እኮ ካብ ዲግሪ ንላዕሊ ዝበልጽ እዩ። ዓቢ ዕላማን ኩሉ ዘመን ህይወትናን ብሓጎስ ክንሕልፎ ዝሕግዘና እዩ። ስለዚ ኣብ ሓዳር ብጣዕሚ ስማርት እንተኾይንና፣ ህይወትና ብሓጎስ ዝተመልአ እዩ ዝኸውን። ስለዚ ኣወዳት ኣጸቢቕኩም ብዛዕባ ጓል ኣንስተይቲ ክትፈልጡ ይግብኣኩም። ንስኻትኩም ብዘይምግዳስ ብዙሕ ከቢድ ኣይኮነን ኢልኩም ተውጽእዎ ቃላት ኣፍቃሪትካ ወይ ድማ በዓልቲ ቤትካ የስእነካ እዩ። ሓዳርኩም ከም ዝፈርስ ዝገብር እዩ። ብዙሓት ደቂ ኣንስትዮ ምስ ዘየኽብርወን ኣወዳት ፍቕሪ ሒዝወን ክሳቐያ ከለዋ ንርእየን ኢና። ምስ ተሓተን ንዝተወሰነ ግዜ 2-3 ወርሒ ብጣዕሚ ሕጉሳት ነይርና። ኩሉ ግዜ ፍቕሪ ይህበኒ፣ የድንቐኒ፣ ኣቓልቦ ይህበኒ። ኩሉ ግዜ ምስ ንራኸብ ጽቡቕ ቃላት ጥራሕ ይዛረበኒ ነይሩ። ብድሕሪኡ ግን ሃንደበት ተቐይሩ፣ ተደዊለሉ ብዙሕ ኣይቅበለንን። ኣብ መወዳእታ ድማ ምሳኺ ኣይቅጽልን እየ ኢሉኒ። ኣብዚ ሰዓት እዚ ንዓኣ ህይወታ ናይ መጨረሻ ከም ዝኾነ ይስምዓ። ምኽንያቱ እዚ ኩሉ ጽቡቕ ቃላት ዝዛረባ ዝነበረ ምሸት ምሸት ማዕረ ክንደይ ጽብቕቲ ምዃና፣ ድምጻ ከመይ ከም ዝስሕቦ፣ ኩሉ ዝነገርካያ ምስኣ ክተዕልል ከለኻ ዝስምዓካ ሓጎስ ኩሉ ትነግራ ዝነበርካ ገዛ ሰሪሓ ኣብ ህይወታ ሃኒጻቶ እያ ነይራ። ኢማዥን እዚ ዓቢ ገዛ ብሓንሳብ ክፈርስ ከሎ ዘሎ ዕንወት። ናይ ነዊሕ ዕላማ ዘለዎ መደብ ሒዛ ምሳኻ ሓዳር ጌራ ቆልዑት ወሊዳ ተሓጒሳ ክትነብር ዝረኣያ ዝነበረ ብሓንሳብ ጸልሚቱ። ናብ ገዛእ ርእሳ ምጉዳእ ድማ ትኣቱ። ሽዑ ኣብ ገዛእ ርእሳ ናይ ስነ ኣእምራውን ኣካላውን ጸገማት ተማዕብል። ኣብ ኣወዳት ዘለዋ ኣረኣእያ ጠቕላላ ይቕየር። ኣወዳት ማለት ጨካናት፣ ነብሶም ጥራይ ዝፈትዉ፣ ሓሰውቲ እዮም ጥራሓ ትብል። ብሓጺሩ ወዲ ክትኣምን ዘይሕሰብ ይኸውን። ከምዚ መግበሪኣ ድማ ንዓኻ ከም ቀሊል ጌርካ ክትወስዶ ትኽእል ኢኻ። ንዓኣ ግን ኣብቲ ናትካ ቃል ትነብር ስለ ዝነበረት ብጣዕሚ ሲርየስ ነገር እዩ። ብጣዕሚ ንስኻ እቲ ትዛረቦ ዝነበርካ ቃላት ኣይክትዝክሮን ትኽእል ኢኻ። ጃስት ንዓኣ ንሽዑ ደስ ክብላ ወይ ዝደለኻዮ ንምርካብ ናይ ልቢ ዘይኮነ እዩ። ንሳ ግን ህይወታ ዝመስረተቶ በቶም ዝተዛረብካዮ ቃላት እዮም። ስለዚ ንዘይትምርዓዋ ጓል ዝተጋነነ ቃላት ወይ ምድናቕ ደው ከተብል ኣለካ። ሓደ ሓደ ግዜ ኣወዳት ባዕልኹም ትሓትዎ ሕቶ ኣሎ። ናይ ደቂ ኣንስትዮ ኣእምሮ ከቢድ እዩ። እንታይ ከም ዝደልያ ኣይንፈልጥን ኢና። ከመይ ከም ዝሓስባ ይደናገረና እዩ። ከመይ ጌርና ኢና ንሓሳባተን ንርድኦ ትብሉ ኢኹም። ትዛረብዎ ጽቡቕን ሕማቕን ቃላት ኣብ ህይወታ ጽልዋ ኣለዎም። ስለዚ ንመንን መዓስን ትዛረብዎም ፈሊኹም ምፍላጥ ኣለኩም። ንሓንቲ መሓዛኹም ጓል ትህብዋ ኣድናቖት፣ ንበዓልቲ ቤትኩም ተዕልልዋ ዕላል፣ ንመሳርሕትኹም ተውጹላ ቃላት ዝተፈላለየ ምዃን እዩ ዘለዎ። ጽቡቕ ቃላት ኩሉ ግዜ ናይ ኣድናቖት፣ ናይ ውዳሰ፣ ናይ ፍቕሪ ቃላት ክትዛረብዎ ትኽእሉ ንኣፍቃሪትካ ወይ ንሰበይትኻ ጥራይ እዩ። ኣወዳት ብዙሕ ግዜ ምስ ዘየፍቅርወን ኣዋልድ ናብ ዓራት ይኸዱ እዮም። ንምንታይ ከምኡ ጌርካ ኢልካ ምስ ትሓቶም፣ በቃ ጽብቕቲ እያ፣ ደስ ዝብል ኣካላት ኣለዋ፣ ተረዳዲእና ምስኣ ከይደ ይብሉ። እታ ጓል ድማ ዓቢ ፍቕሪ ከም ዝጀመረት ንመሓዛኣ ትነግራ። ደስ ዝብል ፍቕሪ ከም ዘለዋ፣ ብጣዕሚ ከም ተድንቐካ፣ ትፈትዋ ከም ዝኾንካ፣ ፍሉይ ወዲ ምዃንካ ከተዕልል ትጅምር። ሽዑ ድሕሪ ሓደ ወርሒ እቲ ርክብ ይቋረጽ፣ ልባ ድማ ይስበር። ኣወዳት ኣረሜን እዮም ምባል ትጅምር። ንስኻ ግን ሕማቕ ሰብ ኮይንካ ኣይኮንካን ከምኡ ጌርካ። መጀመርያ እውን ዝቐረብካያ ንሓጺር ግዜ እዩ። ንሳ ግን እቲ ዝነገርካያ ጽቡቕ ጽቡቕ ቃላት ኣብ ህይወታ ሃኒጻቶም እያ ነይራ። ስለዚ ኣስተውዕል። ንደቂ ኣንስትዮ ትህብወን ናይ ኣድናቖት ይኹን ናይ ፍቕሪ ቃላት ምምራጽ ኣለካ። ሓደ በዓልቲ ቤቱ ገዲፋቶ ዝኸደት እንታይ ክብል ሰሚዐዮ መሲልኩም? ክልተ ቆልዑት ገዲፋትሉ ሃንደበት ንወጻኢ ሃገር ትኸይድ እሞ ብቴሌፎን ምስ ረኸባ ከም ዘይትምለስን ኣብ ልዕሊኡ ድማ ቂምታ ከም ዘለዋ ትነግሮ እሞ ብጣዕሚ ይሓዝን እሞ ከመይ ከምኡ ጌራ? ኣነ ዝበደልክዎ በደልሲ ከመይ ጌራ ክልተ ደቃ ገዲፋቶም ትኸይድ? ይቕሬታ ክገብረልኪ፣ ዝደለኽዮ ክገብረልኪ፣ ጥራሕ ተመለሲ ምስ በላ ድማ ንሳ ግን ነቲ ንዓመታት ዝነግራ ዝነበረ ሕማቕ ቃላት ትነግሮ እሞ ነቲ ናይ ምህዳም ወይ ገዲፋቶ ናይ ምኻድ መደብ ክትጅምሮ ከላ ብሰንኪ ናቱ ቃላት እዩ ነይሩ። ኣብ ሓደ እዋን ዘይምርድዳእ ተፈጢሩ ኮፍ ኢልና ክንዘራረብ ምስ ጀመርና፣ ሓደ መዓልቲ ካብ ናተይ ትእዛዝ እንተወጺእኺ ወይ ድማ በቲ ኣነ ዝብለኪ መንገዲ ተዘይከድኪ፣ ኣነን ንስኽን ክንፈላለ ኢና። ገጽኪ ክርእየኪ ኣይደልን። ኣነ ከም ዝደልዮ ተዘይኬድኪ፣ ኣነ ብዝመራሕኩኺ ተዘይኬድኪ፣ እዚ ግበሪ እንተኢለኪ ትገብሪ፣ እዚ ድሌተይ እዩ፣ እዚ እየ ዝመርጽ ዝበሃል ነገር ካባኺ ክሰምዕ ኣይደልን እየ። ምኽንያቱ በዓልቲ ሓዳር ኢኺ፣ ቆልዑት ኣለዉኺ፣ ኣነ ብዝመራሕኩኺ መንገዲ ጥራሕ ኢኺ ክትከዲ ዘለኪ ኢሉ ተዛሪብዋ ነይሩ። ካብዚ ወጻኢ ዝኾነ ነገር እንተርእየልኪ ገጽኪ ክርእየኪ ኣይደልን እየ ኢልዋ ነይሩ። እሱ እዚ ኩሉ ዝተዛረቦ ቃላት ብምሉእ ረሲዕዎ። እንተ ኣቐይመኪ ኮይነ ይቕሬታ፣ ዝኾነ ነገር ጌጋ ተተዛሪበ ይቕሬታ፣ በቃ ተመለሲ ጥራይ ይብላ እሞ ንዓኣ ናይ ህይወታ መወዳእታ ናይ ሓዳራ መፈጸምታ ዝኾነ ናቱ ሕማቕ ቃላት እዮም። ከመይ ገይሩ ንዓኣ ንሰበይቱ ናይ ደቁ ኣደ በዚ መንገዲ ተዘይከይድኪ ገጽኪ ክርእየኪ ኣይደልን ክንፈላለ ዝብላ? ብድሌትኪ ሓደ ነገር እንተጌርኪ ሓዳርና ክፈርስ እዩ። እዚ ኩሉ ቃላት ዘጠንቀቓ ዘረባ ብጽልእን ብንዕቀትን እያ ተርጒማቶ። ስለዚ ወሲና ንማንም ሰብ ከየማኸረት ሰበይቲ ገዲፋቶ ከይዳ። ብድሕሪኡ ይቕሬታ ይሓትት፣ ብሰብ ገይሩ ዋላ ተለመና፣ ኩሉ ነገር ዋላ ተገበረ ክትምለስ ኣይከኣለትን። ሰብኡት ክትጥንቀቑ ኣለኩም፣ ዓይንኹም ክትከፍቱ ኣለኩም፣ ምስ መን ከም ትነብሩ ምፍላጥ ኣለኩም። ናይ ደቂ ኣንስትዮ ተፈጥሮ ሕማቕ ቃላት ከም ዝነብርኦ እዩ ዝገብረን። ከማኹም ሰሚዐን ኣይሓልፍኦን እየን። ደቂ ኣንስትዮ እቲ ዝሰምዐኦ ነገር እየን ዝነብርኦ። ስለዚ ንበዓልቲ ቤትካ ኩሉ ግዜ ጽቡቕ ቃላት ክትዛረባ ከይትርስዕ። ንኣፍቃሪትካ በዓልቲ ቤትካ ዘይኮነት ድማ ዝተጋነኑ ናይ ኣድናቖት ቃላት ምሃብ ደው ኣብል። ባላንስ ዘለዎ ዝተስተኻኸለ ሰላማዊ ህይወት ክትነብር እንተደሊኻ ቃላት ምምራጽ ኣለካ።